ሓሪፋት ገጻት። መጽሓፍ ገነቲና ሳልሳይ ክፋል። ምዕራፍ 3። ምፍቓርና ምስ ተገላለጽና ገሊልና ከየዋጋዕና ንነዊሕ እዋን ጸናሕና። ኣብ ክልቴና መጠነኛ ናይ ምትሕፍፋር ኩነታት ነይሩ። ካብኡ ንላዕሊ ግን ብጾት ከይዕዘቡና ዝብል ስግኣት እዩ ገሊልና ከይነዋግዕ ዝሓጽረና ዝነበረ። ኣነ ግን ምስ ባዕለይ መወዳእታ ዘይብሉ ወግዒ ሒዘ ነይረ። ንገነት ምፍቃረይ ጌጋ ድዩ ኣይኮነን ዝብል ሕቶ ብዙሕ ግዜ ኣብ ሓንጎለይ እናመጸ ይጨንቐለይ ነበረ። ከከም እዋን ሓደ ሓደ ግዜ ኣሉታዊ፣ ሓደ ሓደ ግዜ ድማ ኣወንታዊ መልሲ ንባዕለይ ይህብ ነበርኩ። ኣብ መጨረሻ ድማ ናብ ሓደ መደምደምታ በጻሕኩ። ኣነ ውድብና ተኸልኪሉ ዘሎ ጾታዊ ርክብ እምበር ጾታዊ ፍቕሪ ኣይኮነን ሒዙኒ። ጾታዊ ፍቕሪ ውዒሉ ሓዲሩ ናብ ጾታዊ ርክብ እውን ምኻድ ዘይተርፍ እኳ እንተኾነ፣ ንገነት ኣፍቂረ ካብ ጾታዊ ርክብ ምስኣ ምግባር ክሳዕ ዝተቖጠብኩ ናይ ውድበይ ኣሰራርሓ ጥሒሰ ማለት ኣይኮነን። ፍቕሪ ድማ ኮነ ኢልካ ብትልሚ እተምጽኦ ነገር ኣይኮነን። ሓቀኛ ወያናይ ፍቕሪ እንተኾይኑ፣ ንነዊሕ እዋን ተፋሊጥካ ጠባይካ ካብ ምርድዳእ፣ እቲ ሓደ ናይቲ ካሊእ መንነት ኣጸቢቑ ፈሊጡ ካብ ምፍታው እንተይተፈለጠካ ባዕሉ ዝዓቢ ነገር እዩ። ኣብ ናይ ሓባር ወያናይ ቃልስኻ ብጻያዊ ርክብ መሰረት ገይሩ ዝፍጠር ተፈጥሯዊ ተርእዮ እዩ። ኣነ ድማ ንገነት ብቐረባ ንነዊሕ እዋን ፈሊጠ ጠባያታ ስለ ዝፈተኽዎ ብጻይነት መንጸፍ ገይረ እንተይተፈለጠኒ ዝኣተኽዎ ፍቕሪ እዩ ዘለኒ። ስለዚ ጾታዊ ርክብ ክሳብ ዘይገበርኩ ደሓን እየ ዘለኹ፣ ኣይተጋገኹን ዝብል መርገጺ ሓዝኩ። እዚ ብዝተወሰነ ደረጃ እውን እንተኾነ ናይ መንፈስ ርግኣት ንኽረክብ ዕድል ሃበኒ። ንገነት ካብ ኩሎም ኣብቲ ከባቢ ዝነበሩ ብጾት ንላዕሊ ይፈትዋ የጻውታ ኣለኹ ስለ ዘፍቀርክዋ። እዚ እኮ ግን ኣብ መንጎ ብጾት ኣፈላላይ ምፍጣር ዶ ኣይኮነን ዝብል እውን የጨንቐለይ ነበረ። ኣብዚ ነጥቢ እውን ናብ ሓደ መደምደምታ በጻሕኩ። ብርግጽ ንኹሎም ብጾተይ ብማዕረ ብጻያዊ ዓይኒ ክሪኦም ኣለኒ። እንትጋገዩ ማዕረ ክእርሞም፣ ውድባዊ ስራሕቲ ከከም ዓቕሞም ብዘይ ምንም ኣድልዎ ክህቦም፣ ብውድብ ዝዕደል ንብረት ከከም ዘድልዮም ብዘይ ሌላን ጉሌላን ክህቦም፣ ጸገሞም ብማዕረ ተገዳስነት ክፈትሓሎም፣ ንኹሎም ብወያናይ መስመራት ብማዕረ ተገዳስነት ክሃንጾም ኣለኒ። ንብጾትካ ማዕረ ምርኣይ ማለት እዚ እዩ። ካብኡ ዝተረፈ ግን ንኹሎም ማዕረ ዶ ክፈትዎም ኣለኒ እዩ? ከመይ ገይሩ ሓደ ሰብ ንኣሽሓት ሰባት ማዕረ ክፈትዎም ይኽእል? ንሓደ ብቐረባ እንትፈልጦን ጠባዩ ደስ ዝብለካን ሰብ ማዕረ ምስ ኣጸቢቕካ ዘይትፈልጦ ወይ ጠባዩ ደስ ዘይብለካ ሰብ ክትፈትዎ ዶ ትኽእል ኢኻ? ከምዚ እንተኾይኑማ ኣብ ሓደ ፍትሓዊ ስርዓት ፍሉይ ፍቕሪ ምስ ፍሉይ ሰብ ዝበሃል የለን ማለት እዩ። ንገነቲና ካብ ካልኦት ብጾት ንላዕሊ ምፍታወይ ኣይተጋገኹን። ጥራሕ ፎትየ ኢለ ኣብ ፖለቲካውን ገድላውን መሰልን ተሳትፎኣ ንፍሉይ ኣድልዎ ኣይንግበረላ። ከምኡ እንተኾይኑ ጥራሕ እዩ ካብ ወያናይ መንገዲ ዝወፀ ፍቕሪ ዝኸውን ኢለ ደምደምኩ። በዚ ኣገባብ እዚ ንነዊሕ እዋን ምስ ገነት ዘለኒ ፍቕሪ ዝህልዎ ትርጉማት እናሓሰብኩ ናብ ትኽክለኛ እዮም ኢለ ዝኣምነሎም ገምጋማት እናበጻሕኩ ቀነኹ። ብኣጋጣሚ ርኢ እንተብላ ርብጽብጽ ይብል፣ እንትስእና ድማ ይጭነቕ። ምኽንያቱ ዝቀየር ቅልውላው እናካየሸኒ ቀነየ። ንእሽተይ ዕረፍቲ ዝረክብ ስራሕ እንትሰርሕ እንተለኹ ጥራሕ ስለ ዝነበረ፣ ናይ ባዕለይ ስራሕ ወዲኤ ናይ ብጾት እውን ደሪበ ምስራሕ ጀሚረ ነበርኩ። ኣብ መንጎኡ ግና ዓሶ ሓመምኩ። እንደገና ናብ መወዳእታ ዘይብሉ ናይ ሓሳብ ቅልውላው ኣተኹ። ፍቱን መድሓኒት ስራሕ ኮይኑ ስለ ዝረኸብክዎ፣ ዘሎ መጽሓፍትን መጽሔታትን ናይ ውድብና ኣኼባ ከንብብ ጀመርኩ። ደቂስካ ቅልውላው ካብ ምባልስ ደቂስካ ምንባብ ይሓይሽ። ብድሕሪ ፍቕርና ምግልላጽና ንመጀመርያ ግዜ ዝተራኸብናላ መዓልቲ ሰንበት ምንባራ ኣጸቢቑ ይዝከረኒ። ተሃድሶን ኣኼባን ናይ መዋፈሪ ስለ ዝነበረ፣ ኩሎም ብጾት ናብኡ ከይዶም ነይሮም። ገነት ግን መጋቢት ስለ ዝነበረት፣ ምግቢ እውን ከተዳሉ፣ ኣነ እውን በይነይ ከይከውን ኢሎም ብጾት ትረፊ ስለ ዝበልዋ፣ ኣብታ ገዛ ተረፈት። መግብን ሻህን ኣዳልያ ሒዛትለይ ናብዛ ምድቃሰይ ገጽ መጸት እሞ፣ ኣብኡ ኮፍ ኢላ ወግዒ ጀመርና። ተስፋይ፣ ቁሩብ እንዶ ሕሽ ኣይበለካን? ናይ ሎሚ ዓሶስ ከመይ ድያ? በለትኒ ከም ክኢላ ሓኪም ግንባረይ ብኸብዲ ኢዳ እናሓዘት። እንታይ እኳ ከም ዝኾነ ከማኺ ዝበለት ሓያል ዓሶ እያ ለኺፋትኒ ዝኒሃ ኢለ ነታ ግንባረይ ሒዛ ዘላ ኢዳ ከይትሰዳ ብኢደይ ጸቒጠ ሓዝኩዋ። ሰውነተይ እንተስ ብዓሶ እንተስ ብኻልእ ብረሃጽ ጥምቕ በለ። ኢዳ ኣብ ግንባረይ፣ ኢደይ ኣብ ኢዳ ኮይና ብዘይ ዘረባ ነዊሕ እዋን ጸኒሕና። ካብኣ ኣይሓለፍናን። ስቕ ስቕ ጥራሕ። ጸኒሓ ጸኒሓ፣ ተስፋይ ከዲድካ ድዩ ብጣዕሚ ትርህጽ ኣለኻ? ኢላ ኢዳ ስሕብ ኣቢላ ብኹሹክ ጽርግ ኣበለትለይ። ቸላእ፣ ካብኡስ ናይ ገነቲና ኩሹክ ይሓይሽ። ንረሃጸይ ሓደ ሻዕ ጽርግ ምስ ኣበለትለይ፣ ፍልፍል ረሃጸይ ንብሓደ ሻዕ ጠጠው ዝበለ ኮይኑ ተሰምዐኒ። በይዛኺ ኣጋ ምሸት ኣጋ ምሸት ከምኡ እዩ ዝገብረኒ ዘሎ በልክዋ እናቐለድኩ። ቅጽል ኣቢለ ድማ፣ ስምዒ እባ፣ ነዚ ነገራት ከመይ ትርእዮ ኣለኺ? በልክዋ። ከመይ ደኣ ክሪኦ? ከምኡ እምበር በለትኒ ክምስ እናበለት። እንደገና ጽርግ ናብዛ ናይ ሓሳብ ባሕረይ። ብድሕሪኡ እቲ ቀጻላይ ወግዒ ብኸመይ ከም ዝጀመርናዮ ብዙሕ ኣይዝከረንን። ድሕሪ ነዊሕ ናይ ፍቕሪ ሃጠው ቀጠው ወግዒ ናብ ቁም ነገር ኣቲና፣ ኩሉ እቲ ብዛዕባ ፍቕርና ዝበጻሕክዎ መደምደምታ ኣስፊሓ ኣረዳእክዋ። ኮፍ ኣበሃህላኣ ቀይራ ኣብታ መደበይ መጺኣ ኣብ ጥቓ ኣፍ ልበይ ኮፍ ኢላ ጽን ኢላ ሰምዓትኒ። ኣብ መጨረሻ እቲ ነገር ከም ዝተረድኣ፣ እቲ ዝበልክዋ ነገራት እውን ከም ዝኣመነትሉ ገለጸትለይ። ርክብና ከመይ ኢሉ ክቕጽል ከም ዘለዎ እውን ናይ ሓባር መርገጽታት ኣውጻና። ካብ ፍቕሪ ሓሊፍና ናብ ጾታዊ ርክብ ክንከይድ ከም ዘይብልና፣ ብጻያዊ ምትእርራምና ካብ ማንም እዋን ብዝለዓለ ክቕጽል ከም ዘለዎ፣ ናትና ዝሞቐ ርክብ ምስ ብጾት ክህልወና ንዝግባእ ማዕርነታዊ ዝምድና ዝትንክፍ ክኸውን ከም ዘይብሉ፣ ብጾት ከይጥርጥሩና ገሊልካ ምውጋዕ ክንንኪ ከም ዘለና፣ ወዘተ ብዙሕ ዝርዝር መምርሕታት ኣውጺና። ነዚ ኩሉ ቁዝም እንክንብል እንተይተፈለጠና ብዙሕ ሰዓታት ሓሊፉ ምስይስይ ክብል እንተሎ፣ ሃንደበት ኣብቲ ደገ ኣፍ ህድሞ ሓደ ነገር ጸለል እንትብል ተርኣየና። ብጾት ተጸጊዖም ስምዕ ዝወዓልና መሲሉኒ ልበይ ሰማይ ተሰቐለት። ንሳ እውን ካብ መጠን ንላዕሊ ደንጊጻ፣ ገጻ ሃንደበት ሓሙኽሽቲ መሰለ። ንእሽተይ ተጠማመትና። እንታይ ምዃኑ ከረጋግጽ ስለ ዝደለኹ ዓው ኢለ፣ "ገነት፣ ማይ እሞ ኣምጽለይ፣ ነዚ ርእሰይ ከፍስሰሉ" በልክዋ። ንሳ እውን "ግርም" ኢላ ቅልጥፍ ኢላ ወጸት። ድሕሪ ቁሩብ እዋን ጥራሕ ኢዳ ተመሊሳ። "እቲ ቶርማስ ኣድጊ ናይ ኢኮኖሚ እዩ፣ ዝመጸ ሰብ የለን" በለትኒ ገጻ ብርህርህ ኢሉ። ኣነ እውን ብዓቢኡ ኣተንፊሰ፣ "ግርም ደሓን" በልክዋ። ቅጽል ኣቢለ ድማ፣ "በሊ ሕዝስ ብጾት ክመጹ ይኽእሉ እዮም እሞ ኸዲ ምግብኺ እውን ከይትርስዒ" በልክዋ። ምግብና እኳ ናባኻ ቅድሚ ምምጸይ ወዲኤየ፣ ግን ከይጥርጥሩና ሱቕ ኢለ ኣብቲ እንዳ ምግብና ትሙስሙስ ክብል ኢላ ብድድ በለት። ዋና ጌርኺ፣ እቲ ገድላዊ ስራሕ ቅድሚ ኩሉ ኢልና ዘውጻእናዮ መምርሒ እንተ ደኣ ኣቐዲምኪ ኣብ ግብሪ ተውዕልያ የለኽን በልክዋ ናይ ታሕጓስን ቀልድን ክምስታ ክምስ እናበልኩ። ጭርሖና ብግብሪ ኢላ እናሰሓቐት ወጸት። ሽዑ ንሽዑ ናይ ሰላም ዕረፍቲ፣ ታሕጓስ፣ ምቁር ድቃስ ተቐበለትኒ እሞ ከረው ኢለ ደቀስኩ። ከምዚ እናበልና ንነዊሕ እዋን ናይ ምምዕዓድን ምንቕቓፍን ርክብና ብዝበለጸ ደልዲሉ። መምርሕታትና ብግብሪ ንምውዓል እውን ግልል ኢልና እነውግዐሉ እዋን ኣዐርዩ ነከየ። እንትነውግዕ እውን ኣብ መንጎ ደኣ ሓደ ክልተ ደቂቓ ዝኸውን ሱቕ ኢልና ትጥምምት እነብለሉ ናይ መን ይደፍር ዓይነት ምጥምማት የጋጥመና ነበረ እምበር፣ ካብኡ ዝሰግር ነገር ኣይነበረናን። ንሳ እውን ከማይ እንተኾይና ግን ብጾት ይጥርጥሩ ዶ ኾን? እንተጠርጠሩ እሞኸ ኸመይ ይርእዩና ይኾኑ ዝብል ጭንቀት ኣይተፈለየናን። ናይ ሕብሕብኢተይ ናይ ስርቂ ፍቕሪ ውዑይ ግን ዝተሓሰመ ፍቕሪ ክንረሩ ተገዲድና። ብጣዕሚ እናተፈትፈትካ ነብስኻ ወዲእኻ ክትጻወት፣ ክትተሓቋቆፍ፣ ፍቕርኻ ክትገላለጽ እናደለኻ ብኽልተ ማሕለኻ ዝተቐየደ ፍቕሪ። በቲ ሓደ ወገን ንሕና እውን ዋላ ተፈጥራዊ ነገር ምዃኑን ናይ ክልቴና ፍቕሪ ዝወጾ ጉድለት እንተዘይተረኣየናን ምስ ኣሰራርሓ ውድብና እናረኣና ንጋገ ዶ ኾን ኢና ዘለና ዝብል ስምዒት ኣይፍለየናን። በቲ ካልእ ወገን ተጋዳላይና ኣብቲ እዋን እቲ ብዝነበሮ ኣረኣእያ እዚ ነገር እዚ እንተተፈሊጡ ኣብቲ ቃላሳይነትና ዓቢ ጸሊም ነጥቢ ከም ዝነበሮ እናተረኣየና ክንሸማቐቕ ንግደድ። ድርብ ማሕለኻ ዝኣሰሮ ፍቕሪ እዩ ናይ ሕብሕብኢተይ ፍቕሪ ማለት። እናተፏተኻ ምፍላጥ፣ እናተደላለኻ ምርሕሓቕ፣ ብውሽጢ ልብኻ እናተፋለጥካ ዘይትፋለጥ መሲልካ ኣብ መወዳእታ ዘይብሉ ፍሽኳል ተዋስኦ ምስራሕ ምውዓል፣ ተዓቢሱ ዘይተዓበሰ፣ ተኸፊቱ ዘይተኸፈተ ማዕበል ተሰኪምካ ሽኾርተት ምባል፣ ናይ ፍቕሪ ጻምእኻ ክተርዊ ኢልካ ብህረፍ እትቐርቦ ሕልፍን ትርፍን ምግቢ ዘለዎ ግን ጥዕም ኣቢልካ እንተይጸገብካ እናጠዓመካ ዓይንኻ በርበረ ምስ መሰለ እትገድፎ መኣዲ። ተስፋ ብልጭ ኢሉ ሕልም ዝብል ታሕጓስ ምስ ጭንቂ ፍቕሪ ጉዕዞ። ነዚ ኢና ኣነን ገነቲናን ተሸኪምና እንጓዓዝ ዝነበርናን ንምንታይ ክሳብ መዓዝ ብዘዕግብ መንገዲ ዘይመለስናዮ ነይሩ። ናይ ሕብሕብኢተይ ፍቕረይ እናረረኹ ነዊሕ ምስ ጸናሕኹ ናብ ናይ ካድረ ትምህርቲ ዝኸይድ ምዃነይ ተነጊሩኒ። ስራሕትን መደባትን ኣተዓራርየ ክብገስ ስለ ዝነበረኒ ንመብዛሕትኦም ብጾት በብተራ እናረኸብኩ እንታይ ክገብሩ ከም ዘለዎም ሓበርኩሎም። ንገነት እውን እዛ ምስ ኩሎም ብጾት እትበጽሓ ሓበሬታኣን ካብኣቶም ሕልፊ እትበጽሓ ፍቕረይን ክህባ ጸዋዕኽዋ። ኣሕጽር ኣቢለ ናብ ካድረ ዝኸይድ ዘለኹ ምዃነይ ብድሕረይ እንታይ ክትገብር ከም ዘለዋን ገለጽኩላ። ይኸይድ ኣለኹ ዝብል ቃል ምስ ኣውጻእኹ ገጻ ቅይርይር በለ። ዝህቦ ቅሬታ ሓበሬታ መሊኣ ዝሰምዓቶ እውን ኣይመስለንን ነይሩ። ገነቲና፣ ኣብዚ እናሃለኹ እኳ ዝናፍቐኪ ዝነበርኩ ካባኺ ንኣዋርሕ ተፈልየ እንታይ ከም ዝስምዐኒ ትግምቲ ኢኺ። ኮይኑ ግን ካድረ መምህር ኣብ ቃልስና ዓቢ ኣገዳስነት ዘለዎ ስለ ዝኾነ ግድን ክጽመም ኣለኒ። ደጊም እኮ ንኣዋርሕ ብሩህ ገጽኪ ማዕዳ ከይረኽቦን ኢለ ዘረባይ ክቕጽል እንትብል ንብዓታ ብሓደ ሻዕ ዶ ሓበለቶ። ኣነ እውን ዓይነይ ቕጽርጽር በለ። ናብኣ ብዝበለጸ ቅርብ በልኩ። ብርእሳ ሒዘ ንብዓታ ሓበስኩላ። ሕቑፍ ኣበልክዋ። ገጻ ኣቕንዕ ኣቢለ እንተረኣኽዋ ፍሉይ ብርሃን ተዓዘብኩ። ልበይን ልባን ካብ ዕቅን ንላዕሊ እንትወቕዓ ሰማዕኽወን። ጠመትክዋ፣ ጠመተትኒ። ሱቕ። ቀስ እናበለ ገጸይን ገጻን ከንፈረይን ከንፈራን እናተቐራረበ ኸደ። ኣዕሪና ትቕርርብ ምስ በልና፣ ከምቲ ናይ ቅድሚኡ ዝነበረ ዘገም እናበልካ ምጽግጋዕ ምዃኑ ተሪፉ፣ ህሩግ ኢልና ተጣቢቕና፣ ከንፈረይን ከንፈራን ተመሓላሊፉ ተገጣጠመ። ብነዊሑ ተሰዓዒምና፣ ተሓቋቒፍና፣ ተሰዓዒምናን ተፈላሊናን ደኣ ምስ ተፈላለና ኣዓሪና ተሓፋፊርና። ነዚ ጸገም እዚ ንምፍታሕ ኢለ፣ "በሊ ገነቲና በርትዒ፣ ጽባሕ ይብገስ ኣለኹ" ኢለ ብድድ በልኩ። ደኒና ባይታ ባይታ እናረኣየት ድሕሪ ምጽናሕ፣ "ኩሹኽ ዘይብልካ ዲኻ ትብገስ ዘለኻ? እንካ እዚኣ፣ እንካ እዛ ኩሹኸይ" ኢላ ናብ ክሳደይ ድርብያ ኣበለትለይ። ብልበይ ብጣዕሚ ተሓጎስኩ። እተምጽኣ ሳዕቤን ስለ ዝተረኣየኒ ግን፣ "ዎ፣ ኣቲ ቆልዓ ብጾት ደኣ ብኻሊእ ከይርድእዎ" በልክዋ ብናይ ደላይን ተሓሳምን ኣዘራርባ። "እንድዒ" በለትኒ ብኹራ ተናዲዳ እናተዛረበት። "ዋእ፣ ዝተረድኡ ይረድእዎ፣ ንብጻይካ ኣይትሕለይ ዝብል መትከል ዶ ኣለና እዩ። እምበኣር እዚ ኩሉ ኩሹኽ ንቆቢዕን ንኻልእን ዝወሃብ ዝመስል ዘሎ ጾታዊ ዝምድና ሃልይዎ ድዩ?" በለት። "ንሱስ ሓቅኺ ኢኺ፣ ሱቕ ኢለ ንኹሉ ነገር ብዓይኒ ጥርጣረ ይርኢ ስለ ዘለኹ እየ" ኢለያ። ንኩሹኸይ ህያብ ናይ ገነት ሒዘ ኸድኩ። ንጽባሒትኡ ጉዕዞ ናብ ካድረ ቤት ትምህርቲ እንትጅምር፣ ኩሎም ናይ ክፍልና ብጾት ነዊሕ ቦታ ምሳይ ተጓዒዞም ኣፋነዉኒ። ክሰናበቶም እንተለኹ ንገነት ፈልየ ክሪኣ ኣይደለኹን። ሕቖይ መሊሰ ጉዕዞ ምስ ጀመርኩ እውን ግልጽ ኢልካ ተመሊስካ ምርኣይ ኣይደለኹን። ልበይ ምስ ገነት እናሃለወ፣ እግረይ ግን ዕዝር ናብ ካድረ ቤት ትምህርቲ።